ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ኣብ ርሑቕን ቀረባን ዘለኹም ሰማዕቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ጸጋን ሰላምን ምሕረትን ኣብ ልዕሊ ነፍሲ ወከፍኩም ይኹን። ኣሜን። ብምቕጻል ካብ ትንቢት ኢሳያስ ምዕራፍ 29 ካብ 9 ክሳብ 14 ከንብብ እየ እሞ፣ ኣርእስቲ ትምህርትና ክብር ዝበለ እዩ። ተደነቑ ኢሉ ቁጽሪ 9 ነቶም ደቂ እስራኤል እዩ ኢሳያስ ዝዛረብ ዘሎ። ተደነቑ፣ ተገረሙ፣ ተዓመቱ፣ ዑሩ ኢልዎም ነቶም ህዝቢ እስራኤል፣ ህዝቢ እግዚኣብሔር ዝበሃሉ። መን? ነቢ ኢሳያስ። ስለምንታይ? ኣብኡ እቲ ምስጢር ክንረኽቦ ኢና። ካብ ንኣምላኽ፣ ካብ ንቓል ኣምላኽ፣ ካብ ንኣምላኽ ምስ ጠንቆልቲ ሕብረት ዝገብሩ፣ ንጠንቆልቲ ዝፈርሁ፣ ካብ ንቓል ኣምላኽ፣ ንኣምላኽ፣ ንስርዓት ሰብ ዝስዕቡ፣ ናይ ስርዓት ሰባት ዝሃንደስዎ ፍልጠታት፣ ምህዞታት ዝስዕቡ፣ ንዓቶም እንታይ ኢልዎም መሲልኩም? ንዓኻ ድማ ክበጽሓካ፣ ንዓይ ድማ ክበጽሓኒ፣ ንዓኺ ክበጽሓኪ ስለ ዝኽእል። ተደነቑ። ምድናቕ ጽቡቕ እኮ እዩ። ኢልካ ትድነቕ። ተገረሙ፣ ዋ ትብል ከኣ። ድሓርከ ርኢኻ ከም ዘይረኣኻ፣ ሰሚዕካ ከም ዘይሰማዕካ እንተኾንካ፣ ሰም ትብል። ሰም ርኢኻ ከም ዘይረኣኻ፣ ከም ዘይሰማዕካ፣ ብኡ ቢልካ ዕወር ይብለካ እግዚኣብሔር። ኪድ ዕወር። እንታይ? ተዓመቱ። ተደነቑ ኢልዎም። ድሓር ተገረሙ ኢልዎም። ድሓር ተዓመቱ ኢልዎም። ዋይ ዕመቱ ደኣ። ተገሪምካስ፣ ተደኒቕካስ ትስዕብ፣ ተደኒቕካስ ንኣምላኽ ተመስግን፣ ዘገርም ኢልካ። ስለምንታይ ትዕመት ግን? ዋይ ዕመት። ርእዩ ከም ዘይረኣየ፣ ሰሚዑ ከም ዘይሰምዐ። እሞ ድሕሪ ምዕማት ከ እንታይ ክገጥም? ዑር፣ ህልም በል። ዋ፣ እግዚኣብሔር ፍቕሪ ኢሎምና እንድዮም፣ መሓሪ እንዲ እግዚኣብሔር ኢሎምና እንድዮም። እወ መሓሪ፣ ኣብ እዋኑ እዩ ግን መሓሪ። የሩሳሌም፣ የሩሳሌም፣ መዓልቲ ምሕረትኪ ሰኣን ምፍላጥኪ፣ ጸላእቲ መጺኦም ከቢቦም ከራጽሙኺ ከለዉ እዮም ኢሉ በኺላ እብለካ ኣለኹ። ግዜ ኣለዎ ኩሉ። ግዜ ፍቕሪ ኣሎ፣ ግዜ ምሕረት ኣሎ፣ ግዜ ምድሓን ኣሎ። እዚ ኩሉ እናገበረልካ ብብዙሕ መንገዲ፣ ብብዙሕ መንገዲ ተኻናኺኑካ፣ ብብዙሕ መንገዲ ሎሚ ስብከት ብብዙሕ መንገዲ ብማስ ሚድያ መጽእ፣ ማለት ብኢንተርነት፣ ብቴሌፎን፣ ብቴሌቪዥን፣ ብሬድዮ፣ ነዚ ኩሉ እናሰማዕካ ሸለል እናበልካ ትኸይድ፣ ከራጽመካ እዩ እግዚኣብሔር። ከራጽመኪ እቲ ዋላ ኣማኒ እየ ድሒነ እየ ትብልን፣ ዋላ ስኻ፣ ዋላ ከምዚ ኸማይ ኣማኒ ትበሃል፣ ንዓኻ ቃል ኣምላኽ ነግረካ ኣለኹ። ተደነቑ፣ ተገረሙ፣ ድሓርከ ተዓመቱ። ርኢኹም ከም ዘይረኣኹም፣ ሰሚዕኩም ከም ዘይሰማዕኩም። ሽዑ ኸ ዕወሩ። መን እዩ ኸ ዘዕውር? ሓደ ኣምላኽ እዩ፣ ካልኣይ ከ ሸይጣን። ኣምላኽ ኣየዕውርን እዩ፣ የዕውር። ዑረት ናይ ዓይኒ ድዩ መሲሉካ? ናይ ኣእምሮ ዑረት የጸልምተካ፣ ኪድ ህልም በል ይብለካ። ስምዒ፣ ኣብዚ ጸጋ ኣምላኽ መላገጺ ጌርካዮ ዘለኻ ዘመን፣ ዋላ ኣማኒ ትበሃል፣ ንዓኺ እዛረበኪ ኣለኹ። ከንብቦ እየ፣ ምስ ኣንበብኩ ጸሊና ክንጅምር ኢና። ተደነቑ፣ ተገረሙ፣ ተዓመቱ፣ ዑሩ። ስኹራት እዮም ኢሉ ሽዑ። እቲ ምኽንያት ከምጽኦ ከሎ፣ ስኹራት እዮም፣ ግና ኸኣ ኣይብወይንን። ሰንከልከል ይብሉ፣ ግና ኸኣ ብብርቱዕ መስተ ኣይኮነን። እሞ ብብርቱዕ መስተ ሰንከልከል ዘይትብል፣ ድማ፣ ዘይሰክር ተኾንካ፣ ብብርቱዕ ወይኒ ዘይሰክር ተኾይንካ፣ እንታይ ደኣ እዩ ዘስክረካ? እንታይ ደኣ እዩ ዘስክሮ ንሰብ? ካልእ ዘስክር ኣሎ ማለት እዩ። ስኹራት እዮም፣ ግና ኸኣ ኣይብወይንን። ሰንከልከል ይብሉ፣ ግናኸ ብብርቱዕ መስተ ኣይኮነን። እግዚኣብሔርሲ መንፈስ ከቢድ፣ ኣብ ኢሳያስ መንፈስ ፍትሒ፣ መንፈስ ምትኻስ ዝብል ኣሎ። ሓቂ ፍትሒ ኣብ ሕልና እዩ። ሓቂ እናፈለጥካ ዝግበር ዘሎ ኩሉ እናረኣኻ ፍትሒ ዘይብልካ እንተኾንካ መንፈስ ፍትሒ ይኸልኣካ እግዚኣብሔር፣ ዕውር ይገብረካ። ኣብ ኢሳያስ 28 ከም በልካ እየ። ኣብዚ ኸ ከቢድ ዘታኽስ ቃል ኣምላኽ እናነገርካ ሽዑ እንታይ ይኸውን? ኣብዚ እቲ ዝዓረደ ናይ ሰብ ዝመሃሮ ፍልጠት ኣለዎ እንዲ? ቃል ኣምላኽ እናነገርካ እኳ ቃል ሓቂ እናነገርካ መን ኣብዚ ኣሎ እንድዩ ዝዓረደ? ኣይ ብወይንን ሰንከልከል ይብሉ ኣለዉ፣ ግና ኸ ብብርቱዕ መስተ ኣይኮነ። እግዚኣብሔር ሲ መንፈስ ከቢድ ምትኻስ ኩዕሎም ኣሎ እሞ እግዚኣብሔር ይብለካ ኣሎ። ሸይጣን ኣይበለካ፣ ሸይጣን ኣይበለክን። ኣቲ ሃይማኖትካ ዶክትሪንካ ዘጋገየካ መዓት መስሓቲ መምሃራን ኣለዉ ይብለካ ኣሎ። ስማዕ፣ እግዚኣብሔር ሲ መንፈስ ከቢድ ምትኻስ ኩዕሎም ኣሎ እሞ ነዒንትኹም ደፊንወን። ኣይናይ ዓይነ ልቦና ዓይነ ስጋ ከይመስለካ። ብዓይኒ ትርኢ፣ በዚ ግን ትጥምት ኢኻ። እቲ ክጥምትሉ ዝኽእሉ ዘስተውዕልሉ እምሮም ድፍን። በዚ ደኣ ትርኢ እንዳኣልካ ትጥምት መዓስ ኮንካ? ምጥማት እኮ ብናይ ዓይኒ ክተምፅኦ ከለኻ ዋ፣ ስድዩ ሳድያ ሕዙ ስለ ዝብለካ። ምጥማት ኢልዎ ዘሎ ግን ውሽጣዊ ምስትውዓል እዩ። እግዚኣብሔር መንፈስ ከቢድ ምትኻስ ኩዕሎም ኣሎ እሞ ንዓይንቶም ደፊንወን። ንነቢያትን ንሓለቓትኩምን ንሰብ ረኣይን ኣጎልቢብዎም። ዋላ ነቢያ ኣይሃሉን፣ ዋላ ቀሺ ኣይከውንን፣ ዋላ ጳጳስ ኣይከውንን፣ ዋላ ፓስተር ኣይትኸውንን፣ ዋላ ደብተራ ኣይትኸውንን፣ ዋላ መፅሓፍቲ ዝገልበጥካ ሊቀ ሊቃውንቲ ኣይትኸውንን። ይግልብጠካ። ነቢያት እንዲ ዝብለካ ዘሎ። ፎይ፣ ሃለውሎ። ንነቢያትን ይብለካ ኣሎ። ንሓለቓትኩምን፣ ሓላቑ ናይቶም ህዝቢ፣ መራሕቲ ሃይማኖት፣ ንሰብ ረኣይን ኣጎልቢብዎም። ጉልባብ መጋረጃ ኣሎ። ድሓር በዓል ራእይ እንዲ ነይሩ። ኩሉ ራእይ ከም ቃላት ሕቱም መፅሓፍ ይኾኖም። እቲ ቃል ኣምላኽ፣ እቲ ራእይ ዘለዎ ብርሃን ዝበካ፣ ናብ ምስትውዓል፣ ናብ ጥበብ ዝወስደካ ድፍን ይብለካ ኣሎ። ኩሉ ራእይ ከም ቃላት ሕቱም መፅሓፍ ተሓትመ፣ ዘይተተርጎመ። ንኣብነት ኣነስ ዓረብ ኣይክእልን እየ። ናይ ዓረብ ኣንብብ ተልካኒ፣ ዋላ እቲ ቃላት ከማን ኣንኳይ ዶ ከንብቦ ገለስ እንታይ ኣይርዳእንን እዩ። ከምኡ ኮይኖም ነቲ ትግርኛ ከምኡ ኾነካ። ትግርኛ እናተዛረብካ እናንበብካ ገለ መለ ንዓኻ ራእይ ከም ቃላት ሕቱም መፅሓፍ ኮይንዎም ኣሎ፣ ኮይኑኩም ኣሎ። ንሓደ ንባብ ዝፈልጥ ይፈልጥ እኮ እዩ። እንካ እስኪ እዚ ኣንብብ ኢሎም እንተሃብዎ፣ ንሱ ኸዓ ሕቱም እዩ እሞ ብምንታይ ተሓቲሙ? ኣብዚ ድሮ ዝዓረደ ኣለዎ። ስለዚ በቲ ኣብዚ ተዓሪዱ ዘሎ ፍልጠት ሰባት ዘቐመጥሉ ሓሶት ትምህርቲ ነቲ ቃል ኣምላኽ ከንብቦ ኣይክእልን እዩ። ኣብዚ እንዲ ተዓሪዱ፣ እዚ ክወፅእ ኣለዎ ቅድም። እዚ ከይወፀ እዚ ክርዳእካ ኣይክእልን እዩ። ኣይክእልን እዩ እቲ። ስለዚ ብትሰምዕዎ ተጠንቀቑ ብለካ። ብትሰምዕዮ ተጠንቀቕቲ። ንሓደ ንባብ ዝፈልጥ እንካ እስከ እዚ ኣንብብ ኢሎም እንተሃብዎ፣ ንሱ ኸዓ ሕቱም እዩ እሞ ኣይኮነለይን ኢሉ ይመልስ። ወይስ ንሓደ ንባብ ዘይፈልጥ እንካ እስከ እዚ ኣንብብ፣ እሱ እኳ ንባብ ኣይፈልጥን እዩ፣ መመኸነይታ ኣለዎ ኢሎም እንተሃብዎ፣ ንሱ እውን ንባብ ኣይፈልጥን እየ ኢሉ ይመልስ። እንታይ እቲ ምኽንያት እሞ? ርኸብ፣ ስማዕ ሕጂ። እግዚኣብሔር ከዓ በለ ይብል ኣሎ። ሕጂ እግዚኣብሔር ይምልስ ኣሎ። እንተኾይኖም እዮም ከምኡ ኮይኖም። እግዚኣብሔር ከዓ በለ፣ እዚ ህዝቢ እዚ ብኣፉ ካብ ዝቐርበኒ፣ ኣታ እግዚኣብሔር፣ ኣታ ኩሉ ትኽእል፣ ኣታ እግዚኣብሔር፣ ንዓኻ ክብሪ ይኹና። ኣብዚ ኸ ዝዓረደ ምስ ፍልጠት ኣምላኽ የሱስ ተበልካዮ ዝስንብድ። ኣብ ዓድና ዘሎ ህዝቢ የሱስ ተበልካዮ ዝስንብድ ህዝቢ እንዲ። እቲ መድሓኒኡ መድሃኒ ዓለም ኢሉ ዝፅውዖ የሱስ ብኻልእ ቋንቋ መድሃኒ ዓለም ክብል ከሎ ደስ ይብሎ። የሱስ ተበልካዮ ግን ዝስንብድ ህዝቢ ተኾንካ ሰንቢድካ ወይ ሰንቢድካ ብለካ ኣለኹ። ማይ ጉድነስ። እግዚኣብሔር ከዓ በለ፣ እዚ ህዝቢ እዚ ብኣፉ ካብ ዝቐርበኒ፣ ብኸናፍሩ እውን ካብ ዘኽብረኒ። ኣንጊሁ ሰዓት 3 ናይ ለይቲ ኸይድ ክሰምዕ እሞ ኸዓ ወንጌል ዘይኮነ ሕውስዋስ ስምዕቲ ስማዕ። ማይ ጉድነስ፣ እዚ ህዝቢ እዚ ብኣፉ ካብ ዝቐርበኒ፣ ትቐርበኒ ኸ ደኣ እግዚኣብሔር፣ እግዚኣብሔር ካብ ኣፍካ ዶ ትፈልዩ እግዚኣብሔር? የሱስ መድሃኒ ዓለም ካብ ኣፍክ ርሒቑ፣ ካብ ኣፍካ ርሒቑ ኣይረሓቐን እኮ። ብኸናፍሩ እውን ካብ ዘኽብረኒ፣ ልቡ ግና እንታይ ኮይኑ? ልቡ ኣእምርኡ ማለት እዩ። ልቡ ግና ኸባይ መን ኣርሒቕዎ? ሓሶት ትምህርቲ፣ ሓሶት መማህራን ካባይ ካብ ዝርሕቕ፣ እቲ ንዓይ ምፍርሁ ፈርሆካ እዩ። ወረ እንኳይ ዶ ንክርስቶስ ንኣምላኽሲ ሚካኤል ገብርኤል ፈርሁ፣ ኣቡነ ኣረጋዊ ኣቡነ ተኽለ ከምዚ ኸይገብረኒ ኢልካ ትፈርህ ዘይፍራህ። ስማዕ፣ ምሕረት የውርደልካ፣ ምሕረት የውርደልክ እብለክ ኣለኹ። እቲ ንዓይ ምፍርሆም ከዓ፣ ምፍርሁ ከዓ ብምህሮ ባህሊ ሰብ፣ ብምህሮ ትምህርቲ ሰብ፣ ብምህሮ ስርዓት ሰብ ኣበይ ኣሎ? ማቴዎስ 15 እብለካ ኣለኹ፣ ማርቆስ 7 እብለካ ኣለኹ። ካልኣይ ግዜ ክደግመልካ ኣይሰማዕኩን ከይትብል። ማቴዎስ 15፣ ማርቆስ 7 ኣንብቦታ። ክርስቶስ ተዛሪቡ ኣለዉ እዩ። ኣብ ማቴዎስ 15 ኣቦ ዘይተኸሎ ብመንፈስ ቅዱስ ዘይተተኸለ ክብንቆስ ኢሉ። ይበንቆስ ካብ ርእስኻ፣ ካብ ርእስኺ። ሓሶት ዝመሃሩኻ፣ ሓሶት ዝመሃሩኻ። ማይ ጉድነስ። እግዚኣብሔር ከዓ በለ፣ እዚ ህዝቢ እዚ ብኣፉ ካብ ዝቐርበኒ፣ ብኸናፍሩ እውን ካብ ዘኽብረኒ፣ ልቡ ግና ኻባይ ካብ ዝርሕቕ፣ እቲ ንዓይ ምፍርሁ፣ ፈርህ እኮ እዩ፣ ኣምላኽ እኮ ብል እዩ። ከዓ ብምህሮ ባህሊ ሰብ፣ ብምህሮ ስርዓት ሰብ፣ ብምህሮ ጠዋይ፣ ነቲ ቃል ኣምላኽ ብመንፈስ ቅዱስ ስለ ዘይፈልጥዎ ብናቶም መረዳኣ ገይሮም ኣጥብቕ የብሉልካ። ተገሪካ፣ ተገሪካ። ዋ። ብኣምሓርኛ እኮ ሓደ ምስል ኣሎ። ኣፍካ እንድሕሪ ከፊትካዮስ ሃመማ ክኣትወካ እዩ ዝብል ኣሎ። ኣፍክ ስቕ ኢልካ ሃተብልዮ፣ ልብኻ ስቕ ኢልካ ትሰምዕ ድርግም። የተከፈተ አፍ ዝንብ ይገባበታል። ስማ፣ የተከፈተ አፍ ዝንብ ይገባበታል። ስማ፣ ስምዒ፣ እቲ ንዓይ ምፍርሁኻ ብምህሮ ባህሊ ሰብ ካብ ዝኸውን፣ ስለዚ እንሆ ኣብ ማእከል፣ ኣቤት፣ ኣብ ማእከሎም መፂኡ የሱስ ክርስቶስ። የሱስ እኳ ይመፅኡ፣ ንዑ ክነግረካ እኳ እየ። ኣብ ማእከል እዚ ህዝቢ እዚ ዘደንቕ ተግባር፣ ዘደንቕ፣ ተደንቑ እንዲ ኢሉ፣ ተደንቑ፣ ተገረሙ፣ ተዓመቱ፣ ዕሩ እኳ ኢሉ። ዘደንቕ ተግባር፣ ሕሙማት ይሐዊ፣ ዕውራት የርኢ፣ ወንጌል ከዓ መቒሉ ትኽክል እቲ ቃል ኣምላኽ ሓራ ዘውፅእ ምህሮ። ይግረሙ። ዋ፣ ከመይ ዳይስታ ይገርም እዩ። ማርቆስ ምዕራፍ 7፣ ዕውራት ይርእዩ፣ ጸማማት ይሰምዑ፣ ቆርያት ይዘሉ። ዋ፣ ይግረሙ። ዋ፣ እዚ ወዲ ማርያም ወዲ ዮሴፍ ዘይኮነን? ኣሕዋቱ ኣብ ማእከልና ከመይ ገይሩ እዚ ኩሉ ተኣምራት ዝገብር? ዋ ይብሉ። ዋ፣ ደቂ እስራኤል ደርቢዎ ማታ ደርቢዩ ከዓ ኣይደርበዮምን። ኦርቶዶክስ ካቶሊክ ትበሃል ኣይሁድ ከሄዱ ሲኦል ወረዱ ትብል ኪድ። እግዚኣብሔር ንህዝቡ ኣይደርበዮን እብለካ ኣለኹ። ስማዕ፣ ተካልቲ ዶክትሪንካ ሪፕሌስመንት ቴዎሎጂ ትምህር፣ ኣይሁድ ክሒዶም እዮም ደርቢዎም እዮም ትብል ተኾንካ ትጋገ ኣለኻ። ኪድ፣ ኪድ ሮሜ ምዕራፍ 9 ኣንብቡ። ጽረጉ ጸሪግዎም ድሓር እግዚኣብሔር ምስ ኣብርሃም፣ ምስ ይስሐቅ፣ ምስ ያዕቆብ ዝኣተዎ ኪዳን ኣይጸልምን። ስማዕ፣ ካቶሊክ ዘበልካ፣ ኦርቶዶክስ ዘበልካ፣ ኣይሁድ ከሄዱ ሲኦል ወረዱ ትብል መን ሂቡካ ስኻኸ? ካብ ምንታይ ድሒንካ ስኻኸ? ንሳቶም ስለ ዝወደቁ ደይኮንካን፣ ዕድል ረኺብካ ድሒንካ እምበር ናብኦም እኮ እዩ፣ ናብቶም ናቱ መፀ እኮ እዩ ዝብላታ ጠዋይ ትምህርትኻ። ኦርቶዶክስ፣ ካቶሊክ፣ ከኒሻ ኩልኻ ዩ። ጉድነስ። ኪዳን ኣንብቦ መፅሓፍካ። እግዚኣብሔር ኪዳን ኣይጠልምን ይብለካ ኣለኹ። ሰማይን ምድርን ማይ ኣኸይ ገይሩ ከየጥፍኦ፣ እ? ቀስተ ደመና ገይሩ ክሳዕ ሎሚ ቀስተ ደመና ኣይጠልምን እግዚኣብሔር። ምስ ኣብርሃም፣ ምስ ይስሐቅ፣ ምስ ያዕቆብ ዝኣተዎ ኪዳን ኣይጠልምን እዩ። ድሕሪ 2000 ዓመት ናብ ምድሮም መሊስዎምሲ ብ1948 ኣብታ ምድሪ ዝሃቦም ካብ ግብፂ ምስ ወፁ ኣብኣ ክኣትዉ ኣለዎም መሰል ይብለካ ኣለኹ። ምስ ሓማስ ትውግን ሕሙስ ኢኻ ብለካ ኣለኹ። ወዲ መርገም ኢኻ። ሸይም ኦን ዩ ብሽም የሱስ። ስማዕ ስማዕ እብለካ ኣለኹ። ዋላ ሃይማኖት ይሃለኻ ዋላ ገለ ሕራይ። ስለዚ እንሆ ኣብ ማእከል እዚ ህዝቢ እዚ ዘደንቕ ተግባር፣ ዘደንቕ ተግባርን ተኣምራትን ወሲኸ ክገብር እየ። እግዚኣብሔር ብመን? ብየሱስ ክርስቶስ መፅዩ። ኣብ ማቴዎስ ከም ብበልካ እየ፣ ኣብ ማርቆስ ከም ብበልካ እየ፣ ኣብ ሉቃስ፣ ኣብ ዮሃንስ፣ ኣብ ግብሪ ሃዋርያት ከይተረፈ። ስማዕ፣ ጥበብ እቶም ጥበበኛታት ከጥፍእ፣ እዚኣ ሕጂ ኣብ ቀዳማይ ቆሮንጦስ ጠቒስዋ ኣሎ። ጥበብ እቶም ጠቢባን ከጥፍእ፣ ምስትውዓልቶም ኣስተውዓልቲ ኢና ዝብሉ ማለት እዩ። ኣነ ኣስተውዓሊ እየ፣ ኣነ ጥበበኛ እየ፣ ምሁር እየ፣ ፍልጠት ባዕልኻ ትፈልጥ። ጥበብ ጥበበኛታት ምስትውዓልቶም ኣስተውዓልቲ ከጥፍእ እየ። መርማሪ ጽሑፋት ከበየለ ኢሉ። መን? እቲ ጽሑፍ ዝምርምር፣ ለይትን መዓልትን ዝምርምሮ ነቲ ጽሑፍ። መን? ፈሪሳዊ። መን? ሰዱቃዊ። መን? ትኻን ዝበሃል። ኩሎም እንዲዮም ዓዊሮም ኣንጻር ክርስቶስ ተሰሊፎም። ኣታ ኣቲ ተዛሪቡካ ዘይሰምዕ ሓርናጽ ጨካን ዓማጺ ኪድ ተረሳዕ እብለካ ኣለኹ። ወሲኸ ክገብር እየ ገይሩ ኸዓ ጥበብቶም ጠቢባን ከጥፍእ ምስትውዓልቶም ኣስተውዓልቲ እውን ክደፍን እየ፣ ክደፍን እየ እብለካ ኣሎ። ይደፍነካ። ተደነቑ፣ ተገረሙ፣ ተዓመቱ፣ ዕሩ፣ ተደፈኑ ማለት እዩ። ኣብ ኣንበቆም ከም በልካ እታ ምድፋን ትድፈን ይደፍነኪ። ሓደጋ ኣለዎ። እታ ወንጌል እናሰማዕካ ሸለል ትብል ሓደጋ ኣለዎ። ስቕ ኣይብለካን እዩ። ድሓር ነፂካ ዲኻ ኢሉ ስቕ ኣይብልን። ኣሕሊፉ ንሸይጣን ይበካ። ባዕሉ ኸ የራፅበካ፣ የዕውረካ። ባዕልኻ ዝሰራሕካዮ ኣምላኽ ኣለካ። እታ ወንጌላዊ ትበሃል ዋላ ገለ ባዕልኻ ዝሰራሕካዮ ኣምላኽ ኣለካ። ናይ መፅሓፍ ቅዱስ ኣምላኽ ድዩ ኣምላኽካ? ኣምላኽኪ? My goodness። ድሓር ኣንጻሩ መኺሮም ክቐትልዎ። እንታይ ኢሉ ሽዑ? ነቶም ንምኽሮም ካብ እግዚኣብሔር ኣዕሚቖም ዝሓብኡ፣ ተግባሮም ከዓ ብጸልማት ዝገብሩ እሞ መን ይርእየና፣ መን ከ ይፈልጠና ዝብሉ ወይሎ። ኣየ ኣቱም ቄናናት፣ ስሩሕ ንሰራሒኡ ንስኻ ኣይሰራሕካንን ደኾን፣ ድኩን ከዓ ንደኳኒኡ ንስኻ ኣይተስተውዕልን ኢኻ ኢሉስ መሬት ዶ ምስ ሰራሒኡ ይመዓራረ እዩ? እ? ሰብ እንዲኻ ብልዕሊኻ ኣሎ እግዚኣብሔር ኩሉ ዝርኢ። ንስኻ ግን ታክቲክ ትገብር ጠዋይ። ንሰብ ተቐተልካዮ እሞ ንእግዚኣብሔር ቀቲልካዮ መሲሉካ? ነቲ ናይ እግዚኣብሔር ቃል ዝዛረብ እንተ ረሓቅካዮ እግዚኣብሔር ዝረሓቐ መስለካ? ጥፉእ። ንስኻ ትመዋት እንዲኻ፣ መዋት እንዲኻ። ናይ ቅዱምን ድሑርን እዩ ጉዳይ። ዓማፂ። መንግስትኻ እኮ ምስ ዓማፂ ሓማስ ደው ዝብል ይብለካ ኣለኹ። ስማዕ፣ መርገም ከይተምፅእ ነቲ ሃገር ይብለካ ኣለኹ። ስማዕ ዩ እግዚኣብሔር እዩ ልዕሊ ኩሉ ይብለካ ኣለኹ። ስጋ እንደምን ቀቲልካ ሲ እግዚኣብሔር ቀቲልካ ከይመስለካ። God is in his throne። ኣብ ዝፋኑ እዩ ዘሎ እግዚኣብሔር። እቲ በዓል ስልጣን። መንባቆም ከም በልካ እሞ ጸሊና ዝተረፈ ትምህርተይ ክቕጽል እየ። ኣንባቆም ከ እንታይ ኢሉ? ጥፉእ ትብል ቃል ኣውላትካ። ኣንባቆም 1:5፣ እንተነገርኹም እኳ ዘይትኣምንዎ ግብሪ ብመዓልታትኩም እገብር ኣለኹ እሞ ኣብ ማእከል ኣሕዛብ ረኣዩን ረኣዩ፣ ጠምቱ፣ ተገረሙ፣ ተደነቑ። እታ ጥፍኡ ኣብ ኢሳያስ ዘንበብናያ ኣብዚ እውን ኣላ። እንታይ ኣላ? ረኣዩ፣ ድሓርከ ጠምቱ፣ ድሓርከ ተገረሙ፣ ድሓርከ ተደነቑ፣ ድሓርከ ጥፍኡ። ኣበይ? ነዛ ቃል እዚኣ ጠቒሱ ጳውሎስ ኣብ ግብሪ ሃዋርያት ኣብ 13:40፣ 41 እንታይ ኢሉ? እንታይ ኢሉታ? ትፈርህ ተኾንካ ንኣምላኽ፣ ስጋ ቀቲልካ ቁም ነገር ትገብር ዝመስለካ፣ ኩሉ ሓላፊ እዩ። ድሕሪ ሞት ከዓ ፍርዲ ኣሎ። ስኻ ድላይካ ጌርካ ድላይካ ትረክብ ከይመስለካ እዩ። ማይ ጉድነስ። ግብሪ ሃዋርያት 13 እንታይ ኢሉ? ወንጌል ሰቢኽዎም ነቶም ኣይሁድ እንድዩ ጳውሎስ። እንታይ ኢልዎም ሽዑ? ኣብ ቁፅሪ 39፣ 13 ግብሪ ሃዋርያት፣ እምበኣር ሰኣቱም ኣሕዋትና ብኡ ሕድገት ሓጢኣት ብመን? ብየሱስ፣ በቲ ኣብ መስቀል ተሰቒሉ ሞይቱ ዝተሰአ፣ ብኡ ሕድገት ሓጢኣት ይንገረልኩም ከም ዘሎ፣ ካብቲ ብሕጊ ሙሴ ክትጸድቅሉ ዘይትኽእሉ ዘይከኣለኩም ኩሉ ነገር ነፍሲ ወከፍ ኣማኒ ብኡ ከም ዝጸድቕ ብመን? ብየሱስ ከም ዝጸድቕሲ ኣባኻትኩም ፍሉጥ ይኹን። ስለዚ እቲ ብነቢያት ኢሳያስን ኣንባቆምን ኣቱም ንዓቕቲ ይንዕቅዎ፣ ወዲ ዮሴፍ ወዲ ማርያም ዘይኮነ ኢሎም ይንዕቅዎ። በቲ ተኣምራት ገይሮም፣ በቲ ዝገብሮ ዝነበረ ሓይልታት ገይሮም፣ እዚ መን እዩ ኢሎም ንየሱስ ክፈልጥዎ እሞ ክርስቶስ ወዲ ኣምላኽ ምዃኑ ክኣምኑ፣ ኣሚኖም ድማ ክድሕኑ እዩ እቲ ዕላማ። እንጌራ ኣብሊዕዎም፣ ተኣምራት ገይሩ። ተኣምራት ስለ ዝረኣኹም ኢኹም እምበር መን እዩ ክትብሉ ዝገበርክዎ ተኣምራት፣ እዚ መን እዩ ከም ዝገብር? ማዕበላ ዘህድእ፣ እንጌራ ሓሙሽተ ጎጎ ክልተ ዓሳ ገይሩ ንክንደይ ዝምግብ መን እዩ ኢሎም በቲ መን ናብኡ ክመፁ እሞ ክገልፀሎም ኣምላኽ ክርስቶስ ወዲ ኣምላኽ ምዃኑ። ንሳቶም ከ ንዒቖሞ፣ ወዲ ማርያም ወዲ ዮሴፍ ዘይኮነ እዚ፣ ኣሕዋቱ ዶ ማንገዳ የለዋን። ወረ ኣሽሙር ኣሽሙር ገይሮም፣ ምሕጫጥ ገይሮም ሲ ኣብ ወንጌል ዮሃንስ ንሕና ካብ ምንዝርና ኣይተወለድናን። ምኽንያቱ ማርያም ብመንፈስ ቅዱስ እያ ጠኒሳቶ። ሕጂ ትሕም ትሕም ይበሃል ነይሩ። ካብ መን ዳያ ጠኒሳ? ካብ መን ዳያ? ሕሜታት ነይሩ። ብመንፈስ ቅዱስ ተፀንሰ ወዲ ኣምላኽ። ንሕና ብምንዝርና ኣይተወለድናን ብሽም የሱስ። ወረ ጋኒን ከይህልወካ ከኣውስኸሉ ሽዑ ኣብ ምዕራፍ 8 ወንጌል ዮሃንስ ደቂ መርገም ጠፍእ። ወላ ኣይሁድ ኣይኮኑን። ንኹሎም ኣይሁድ ግን ደርቢዎም ኢሎምኻ። ሮሜ ኣንብብ። እግዚኣብሔር ንህዝቡ ደርቢዎ ያ ኣይፋሉን። ንኤልያስ እኳ ንበዓል ዘይሰገዱ ሸውዓተ ነፍሳት ንዓይ ኣትሪፈ ኣለኹ። ትድ ተካል ትምህርትኻ ጠዋይ ካቶሊክ ኣንጻር ኣይሁድ እትሰብኽ እትዛረብ ኦርቶዶክስ ንዓኻ ከኒሻ ናይ ማርቲን ሉተር ንዓኻ ዛረበካ ኣለኹ። ከይጠፍእ ንሳቶም ስለ ዝወደቑ ንስኻ ዕድል ረኺብካ። ምውዳቖም ንዓኻ ምትንሳእ፣ ምድርባዮም ንዓኻ ህይወት እንተ ደኣ ኮይኑልካስ ንሳቶም ደኣ ኣሎም ክርስቶስ ኣምፂኦምልካ። ነቢያት ካብኦም፣ እዚ መፅሓፍ ቅዱስ እዚ ካብኦም፣ ክርስቶስ ካብኦም፣ ሕጊ ካብኦም። ጥዑይ ዲኻ? ኣሕዛብ እንዲኻ ስኻ ደኣ እሞ ዕድል እኳ ዘይነበረካ ሸቃጢ ንዓኻ ዝመፀ ዝመስለካ ኣሕዛብ እንዲኻ ስኻ። ኪድ ባዕልኻ ትፈልጥ፣ ተረዳእ፣ ተምሃር። እንታይ ዓይነት ተካል ትምህርትኻ? ኣይድርብን እዩ እግዚኣብሔር። ኣነ እኳ ካብኣቶም እየ ኢሉካ ሽዑ ጳውሎስ። ወንጌል ናባኻ ብመን ይመፂኡካ? ብኣሜሪካዊ ይመፂኡካ? ብቻይናዊ? ብኣይሁዳዊ ዶ ኣይኮነን ወንጌል ናብ ዘላ ዓለም ተዘርጊሕታ? መስኪናይ። ወንጌል ቅድም ንኣይሁዳዊ ድሓር ንፅርኣዊ ንዝኣምን ዘበለ ሓይሊ ኣምላኽ ንምድሓን። እምበኣር ተደነቑ፣ ተገረሙ፣ ተዓመቱ። ዕሩ ከይበፅሓካ ተጠንቀቕ። እንፅሊ ኢና፣ ተረፈ ክንምሎ ኢና። ጎይታ እዚ ቃል እዚ ቃል ኮይኑ ከይተርፍ እንታይ እዩ ዝብል ዘሎ ክብሉ ከስተብህሉ ምስትውዓል ክትቦም ኣእምሮ ክትበና። ንሕና እውን ነዚ ቃልካ ምስ ሓዝናዮ ብፍርሃትን ብምንቅጥቃጥን ኣኽቢርና ክንሕዞ ንወድኻ ከነኽብሮ ክትረድኣና ጽሊ ኣለኹ። ኩሉ ክብሪ ብሽም የሱስ ንዓኻ ይኹን፣ ኣሜን። ስማዕ፣ 3 ዓመትን ፈረቓን ንደቂ እስራኤል ተኣምራት እናገበረ፣ ሓይልታት እናገበረ፣ ፈውሲ፣ እቲ ጥዑይ ቃል ኣምላኽ ድማ እናመሃረ፣ ብፍላይ ኣብ ማርቆስ ምዕራፍ 6 ሲ ገሪምዎ እቲ ህዝቢ። ሓላዊ ከም ዘይብለን ኣባጊዕ ሪኡስ ሙሉእ ምሸት ይምህሮም። ደስ ይብሎ ከዓ እቲ ህዝቢ ምሽኪናይ። ዘይከውን ኣርዑት የሰክምዎ። መን? ካህናት፣ ጸሓፍቲ፣ ፈሪሳውያን፣ ፈለጥቲ ሕጊ። ቀሺ ትበሃል ንዓኻ ዛረበካ ኣለኹ። ጳጳስ ንዓኻ ዛረበካ ኣለኹ። ንዓኻ ጨርቅኻ ይግድሸኒ፣ መጠምጠምያኻ ይግድሸኒ፣ ክዳንካ ይግድሸኒ። ኣብ ልብኻ ዘሎ፣ ኣብ ኣእምሮኻ ዘሎ ቃል እንታይ ይመስል? ኩሉ መጠምጠምያ ዝገበረ ጥዑይ እዩ? ልቢ ዝልውጥ እግዚኣብሔር ጨርቂ ይኮነን ዝልውጥ። ሃለውሎ ሃለውሎ ኣይትብል። ስማዕ፣ ስለዚ ትተረፈ ክምሎ 3 ዓመትን ፈረቓን ምሒርዋ። ኣብ ማቴዎስ 13 ድሓር ትንጹር ቃል ኣምላኽ ነጊርዎም ምእማን ምስ ኣበዩ ድሓር ብምስላ ክዛረብ ጀሚሩ። ዋታ የሱስ እንታይ ደኣ ዘይኣመልካ ጌርካ ብምስላ ትዛረቦም? እቲ ግሉጽ ቃል እኳ ዘይተረድኦም ኣየድልዮምን እዩ። እዚ ኩሉ ተኣምራት፣ እዚ ኩሉ ሓይሊ ርእየዮም። ብፍላይ ሓደ ዓባስን ዕውርን ጋኒን ዝነበሮ ምስ ኣውፃእኩሎም ብብኤል ዘቡል ብኣጋንንቲ እዩ ዝገብሮ ዘሎ ምስ በሉ ቻው ኢለዮ። እቲ ጽሑፍ ክፍጸም እንታይ? ይርእዩ ግን ኣይጥምቱን፣ እዝኒ ኣለዎም ግን ኣይሰምዑን። ልቦም ዝረጎደ እዩ፣ ዝረጎደ እዩ። ሕልም ይበሉ ይዕወሩ ኢሉካ። ነቲ ዘለዎ ይውሰኾ ኢሉ፣ ነቲ ዘይብሉ ግና ስማዕ፣ እታ ዘላቶ ትመስሎ ክሕድጎ ኢሉካ። እንታይ ማለት እዩ? እታ ንእሽቶ ዝነበረካ ክሰምዓላ ትኽእል ምስትውዓል ህልም የብላ ትጠፍእ። ህልም የብለኪ መንፈስ መድፈና ይሸደልካ። እታ ክትምርምረላ ትኽእል ከተስተውዕለላ ህልም ድምስስ ህልም ክትዓውር ይገብረካ። ዋዛ ድዩ መሲሉካ እግዚኣብሔር? ኣብ ሉቃስ 13 ድማ 3 ዓመትን ፈረቓ ጎይታ ደሞም ጸንበሮም ምስ ገሊላውያን እቶም ኣብ ሰሊሆም ግንቢ ዝወደቖም ፈሊጥካ ዶ? እወ። ተዘይተረሳሕኩም፣ ተዘይተመሊስኩም፣ ዝኹሉ ገይረ ተኣምራት፣ ዝኹሉ ሓይሊ ገይረ ርእየካ፣ ክትጠፍእ ኢኻ ንስኻ እውን ኢልዎ። እሞ እታ በለስ ኢልዎ ሽዑ፣ እዛ በለስ እዚኣ 3 ዓመት ገይራ ኢልዎ። እቲ ሓደ ምጽእ ኢሉ ክርስቶስ ማለት እዩ። እንታይ ኢልዎ ሽዑ? እዛ በለስ ክትፈሪ ኢልና ተጸቢናያ 3 ዓመት ኣይፈረየትን። ቁረጻ፣ ምድሪ ተበላሽላ። ወይ ድማ ኣብ ዕብራውያን 6 እታ ብዙሕ ግዜ ካብ ሰማያት ዝወረደ ማይ ዝሰተየት ምድሪ ነቶም ሓሪሶም እኽሊ ዘርእዋ እሾኽን ዳንዴርን ተብቂላትሎም እኽሊ እናተጸበዩ ንቕፍትን ጥቓ መርገምን እያ። ይርገሙ፣ ትርገም፣ ትርገም እዩ። ሕጂ እንታይ ኢልዎ? እሞ ሓደ ሕያዋይ ተረኺቡ እንዲ፣ በጃኻ ጎይታ ቁሩብ ክንኩስኩሳ የማነ ጸጋማ ድኹዕ ክንገብረላ ሽዑ ትሪኣ ሽዑ ትብንቁሳ ኢሉ። እንታይ ማለት እዩ? ቁሩብ ወርሓት ተሪፍዎ ነይሩ የሱስ። በጃኻ ዘን ወርሓት ድማ ተዓገሰና ማለት እዩ። ተዓጊስዎ፣ ጸርጊፉ ሓዲግዎም ሽዑ። ስማዕ፣ ቃል ኣምላኽ እናሰማዕካ ገለ ትጠፍእ። እዚ ኣብ ወንጌል ከሎ ዶ? ኣብ ብሉይ ኪዳን ተንብብ ኣለኻ ከይትብል ኣብ 2 ቆሮንቶስ ምዕራፍ 3 ንሕና ኢሉ ወንጌልና ብኣና ምእንቲ ክምላእ እግዚኣብሔር ኣተሲኡና ኢሉ። ስማዕ እንጂ፣ ስማዕ እንታይ ኢሉ? ንገሊኦም ካብ ህይወት ናብ ህይወት፣ ብህይወት እንዲዮም ዘለዉ ስጋ ናብ ናይ ዘለኣለም ህይወት ብወንጌል፣ ንገሊኦም ከ ካብ ሞት፣ ካብ ጥፍኣት ናብ ጥፍኣት፣ ካብ ሞት ናብ ሞት፣ መንፈሰ ምዉት እንዲ ናብ ናይ ዘለኣለም ሞት። ወንጌልና ከምኡ እዩ። ስማዕ፣ ስምዕቲ። ስለዚ ይነግረካ ኣለኹ፣ ቃል ወንጌል፣ ቃል ብስራት፣ ቃል ሓቂ፣ ቃል ህይወት፣ ቃል እምነት ምስ ሰማዕካ፣ ምስ ተነግረካ፣ ብምሉእ ልብኻ ኣሜን ኢልካ ምስ ረትዓካ ዘይትቕበል ተኾንካ፣ ናብቶም ናቱ መጸ፣ እቶም ናቱ ይተቐበልዎ። ነቶም ተቐበልዎ ዘበሉ ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ይህቦም። ንሳቶም ከ ክስዕብዎ ኣለዎም። ህይወት ዘለኣለም ኣጽኒዖም ክሕዙ ኣለዎም። ነዚ ዘፍቀሮም ከፍቅሩ ኣለዎም። ዋላ ኣማኒ ትኸውንን ኣሚኖም ዝነበሮም ናብ ሸይጣን ዝወደቑ ኣለዉ። 1 ጢሞቴዎስ 4 እምነቶም ክሒዶም፣ 2 ተሰሎንቄ ምዕራፍ 2 ነቲ ፍቕሪ ሓቂ ስለ ዘይተቐበሉ ኣምላኽ ኣሕሊፉ ህቦም። 2 ተሰሎንቄ 2:12፣ 1 ጢሞቴዎስ 4 ድርቤካ፣ 2 ጴጥሮስ ምዕራፍ 2 ቁሩብ ዘምለጡ ናብቲ ዕያግ ርኽሰት ትምለስ ድርቤካ። ኣኽቢርካ ሓዞ። ኣታ ትሰምዕ ዘለኻ ወንጌል ብ10 ግዜ እናመፀካ ሸለል ትብል፣ ኣሕሊፉ ኸይበካ ይነግረካ ኣለኹ። ስለዚ ኣብ ማቴዎስ ከምኡ ኢሎ፣ ዓይኒ ኣለዎም ኣይርእዩ፣ እዝኒ ኣለዎም ኣይሰምዑን ይብል። መን ተነቢዎ? ኢሳያስ 6 ከምኡ እንዲሎ ኢሳያስ ኣንብብ። እዚ ኣብ ኢሳያስ ተነበየ ሽዑ ወንጌል ዮሃንስ ኣብ ማቴዎስ 13 ይውዳእ፣ ኣብ ሉቃስ 13 ይውዳእ። ናብ ይገድፎም ሽዑ ኣብ ዮሃንስ ከ ምዕራፍ 12 ውዳእ። እንታይ ኢልዎም? እዚ ኩሉ ተኣምራት እናረኣዮም ስለ ዝኣበዩ፣ እዚ ኩሉ ወንጌል እናተነግረካ እናተነግረኪ ሃይማኖታ የለን ንክትብል ትውዕል፣ ምድሓን ብክርስቶስ እዩ። ንዓ ተነሳሕ፣ መንፈስ ቅዱስ መንፈስ ህይወት ትቐበል። ዮሃንስ 12 ኣንቢበ ክውድእ ናይ መወዳእታ። ኣብ 12 እንታይ ኢሉ? ቁፅሪ 36 እንታይ ኢልዎም? 35። ሽዑ የሱስ ገና ቁሩብ መዓልቲ ኣለኩም፣ ብርሃን ከለኩም ብብርሃን እመኑ፣ ጸልማት ከየርከበኩም። ኣብ ጸልማት ዝመላለስ ናብ ዝኸዶ ኣይፈልጥን ኢልዎም። ደቂ ብርሃን ምንቲ ክትኮኑ ብብርሃን እመኑ። የሱስ እዩ እቲ ብርሃን። እመን፣ ወዲ ብርሃን ክትከውን፣ ጓል ብርሃን ክትኮን፣ እቲ ጸልማት ኢኻ ዘለኻ። ብዘይ የሱስ ብርሃን የለን። ድሓርከ እዚ ኢሉ ተዛሪቡ ካባታቶም ከይዱ ተሓብአ። እዚ ክንዲ እዚ ዝኣክል ተኣምራት እኳ ኣብ ቅድሚኦም እናገበረ ክነሱ፣ እቲ ብነቢ ኢሳያስ ምዕራፍ 6 ምዕራፍ 29 ምዕራፍ 28 ብወይኒ ዘይኮነ ብትምህርቲ ሓሶት ስኸሩ። ሰኽራ ኣይትስከር። እቲ ብነቢ ኢሳያስ ጎይታ ንምስክርና መን ኣመኖ? ኢሳያስ 53። ቅልጽም እግዚኣብሔር ከንግመን ተጋህደሉ ተሰቕለልካ የሱስ ኢታ። ኢሳያስ 53 ኣንብብ። ንመን ተጋህደሉ ዝበሎ ቃል ምእንቲ ክፍጸም ብኡ ኣይኣመኑን። ድማ ኢሳያስ ከም ብሓድሽ ብዒንቶም ከይርእዩ ብልቦም እውን ከየስተውዕሉ ከይምለሱ ኣነ ከዓ ከይምሕሮምሲ ኣዒንቶም ኣዖረ ልቦም እውን ኣትረረ ኢሉ እሞ፣ ስለዚ ምእማን ሰኣኑ። ኢሳያስ ክብረቱ ርእዩ ብዛዕባኡ ምስ ተዛረበ እዚ በለ። ብዙሓት ከ ሰበ ስልጣናት ሰብ ፈሪሆም፣ ሰበ ስልጣን ኣነ ዶም እዚኦም ክሕወስ እየ እናበልካ ከባረካ እዩ፣ ክድርብየካ እዩ። ወንጌል ንኹሉ እዩ። እዚ ወድሓንካ ተደነቑ፣ ተገረሙ፣ ተዓመቱ፣ ዕሩ ከይበፅሓካ ሎሚ ንወንጌል ልብኻ ክፈት። እዚ ወድሓንኩም። ኣሜን። የሱስ።